أواج تكبر وكخون حتسوب زوقنا يوخن واقع نمخفال دلواتنا كبلو أرمي حمسة أتنقيقم ኢትዮጵያ ናይ ኣሜሪካ ኣምባሳደር ኤርቪን ማሲንጋ ናብ ትግራይ ክገብሮ ዝነበረ ዑደት ንዘይተወሰነ እዋን ኣናውሕዎሎም ባንድ አቅጣጫ ከተሰበረ ወደ መሃል ለመግባት ቀናት ብቻ ነው የሚፈልገው። ሰበር ዜና ሓደገኛ አዋጅ ህወሓት ብዕሊ ጸዲቁና ቢሮ ፍትሒ ተመሪሑም ሰላም ኩራት ንፍታት በይሰና ነዘን ከላጥ መዛረብ ዛዕባ ሕድር ቀርበ ለው አጋይስ ተዳምኩም ሰብስክራይብ ጋር ተሰናብሩ ፍትሕኩም መሓላይ ንገር እስካፍ ጻባ ሓርኩም ክጸን ላባ ሰናይ ምክተል ወፊርኩም በሰላም ተመለሱ موالكم نويح انجراكم سفيح يكبروا بر እንዳበልኩም ተሐጉሱ حساب لبكم يسمر لكم بليعكم تصقبوا عين أبايكم يدفن سسنم وشحن والتانكم حوي حقي يبهالكم عودكم كم حصة بحريكم معتب نخساركم أيتان نخبدكم أي خلاقكم عدمنت عناني هابكم أواج تكبر وكخون حتسوب بيت مغربي هنا وكل لون منقص تقراي اتياب الحلفة قبائل زطلوغ أواج هلونا دحنا تزب تقراي أواج قدري 366 إزبار 13 تكبر وكخون بيرو فتحي بيت مغربي هنا وكل لون منقص تقراي وقعب ممرحي محلي فلو بمسارة تيبع 10 سنة 13 متمرت ستحفة وقع ودبلا بيت 46 قدا زلوه أواج بنقرت غازيتات حتى مكسب زوت بيرو فتحي بقديا ونت الناس رح لو كذا نحكم تقبل ما تقليت له استراتيجي ديبس يلون بنيچرو ኤርትራ ባንድ አቅጣጫ ከተሰበረ ወደ መሃል ለመግባት ቀናት ብቻ ነው የሚፈልገው ምናልባትም ሰዓታት ዋናው ምሽት ከተሰበረ በኋላ የመንዳት ጉዳይ ነው የሚሆነው ኤርትራ ከኢትዮጵያ መከላከያ አንፃር መቆም የሚያስችል አቅም የለውም ይሄ ሌላ ትንታኔዎች መግባት አያስፈልገኝም ዴሞግራፊካሊ ስፒኪንግ የተዋጊ ኃይልን ሪፕሌኒሽ ለማድረግ የሚያስችል አቅም ሳይኖርህ ባረጁት 54 እና 55 ታንኮች ላይ ብቻ ተመስርተ የምታደርገው ጦርነት ቴክኖሎጂካል አድቫንቴጅም ሳይኖር ዴሞግራፊክ አድቫንቴጅም ሳይኖር እዚህ ግባ የሚባል ቀናት ላይ ያስቆጥርልህ አይችልም በወታደር ቋንቋ ለእናንተ መንገር አያስፈልገኝም ማይሑጻ የሚባል ቦታ የመከላከያ ካምፕ ቢኖር ኢንጌጅመንት ከተፈጠረ ወይ ከዓድ በራህ استراتيجي ديبس يلون بنيچرو ኤርትራ ባንድ አቅጣጫ ከተሰበረ ወደ መሃል ለመግባት ቀናት ብቻ ነው የሚፈልገው ሓደ ኤርትራ ሱብ ምጋሮም ተጣይሞም ዶ ይሓትብል ኣነ ካው ይምሓረና ይዝብል ካብቶ ኤርትራ ዘሎ ኩነታት ይምሓረና ይዝብል ኣብ ኤርትራ መንእሰይ ዘይራኣየሉ ሰብ ዓዱና ገደፈ ዓድማ ተኸይዱ ዘልማዕሉ ማዓስናው ዓድኩም ዝምለስ ምንም ተስፋ ዘይብሉ ተዘሎ መራሒ አቦጅ ጎደኹን ሓደ ነገር ይገብረሉ ጸሎትና ገበረ ዝቅመጠሉ አይነት ኩነታት ትምነው ሞዴል አይኮነን ኮምዚልካስ ዚስ ትምነው ሞዴል አይኮነን ኣብ ትግራይ ድማ እዚ ሞዴል ዚ ይፍለጥ እዩ ካብኡ ዝሓሸ ነገር ይደሊ እዩ ህዝቢ እና ይቃለሱውን ኣሎ ተወዲው ይቃለሰሎ እዚ ምጥንኻር የድልዮ ዝጎድልዎ ነገራት ይሉ እዮም ኣብ ደገውን እቶም ናይ ገድሊ ትግራይ ሽም ሒዞም ንገድሊ ትግራይ ከም ዓርሲ ተጣይሞም ናመጥመጡ ክመጡ ዝደልዩ ዘለዉ ወንጀለኛታት ናይ ሰራዊት መራሕትን ናይ ፖለቲካ መራሕትን ንኣታቶም ዝቃወም እዚ ትክክለኛ ኣይኮነን ኢሉ ናብ ደገ ዝወፀ መንእሰይ እውን ኣሎ ሰውኢልኩም ኢሉ ክፀንሕ ይኽእልን መዓዝ ይኸውን እንታይ ይኸውን ከምታት ዘሎ ተዘረባ እምበር ናይ ኤርትራ ሞዴል ሒዝካስ ከምቱ ኢሳያስ 30 ዓመት 30 ገረን ዓመት ፀንሐሉ ከምኡ ኢሉ ክፀንሕ ይኽእል ትግራይ ቀየር ክመልሰካ ሕጂ ናብዚ ነዚ ምናልባት እውን ናብዚ ጉዳይ እዚ ኣብፅሕዎ ዘሎ ውዕል ፕሪቶሪያ ፈሪሲ እዩ እንድሕር ደኣ ውዕል ፕሪቶሪያ ፈሪሱ ከዓ ሉዓላዊ ግዛኣትና ኮነ ካልኦት መሰላት ትግራይ ተጣሒሶም ዝበሃሉ መሰላት ትግራይ ብሓይሊ ኢና ክንሕዝ ካብ ዝብል ዝተበገሰ እዩ ዝመስል ዝሓቅስ ውዕል ፕሪቶሪያ ንስኻውን ዝፈረምካሉ ዝነበርካሉ ዝደኸምካሉ ውዕል እዩ ኦፍኮርስ ዋሓት ሓንሳዕ ሕዚ ለምዖነ ፅሓፎነ ኣሜሪካ ኤምባሲ ከዓ ውዕል ፕሪቶሪያ ከም ሓድሽ ተቂስዎ ኣሎ ቅድም ኢሉ ግን ውዕል ፕሪቶሪያ ፈሪሱስ
ተወዚፉ ዝነበረ መንግስቲ مستملسه እዩ ዝሕግዝ ተወንዚፉ ዘሎ ውዕሊ ፕሪቶሪያ ፈሪሱ ውዕሊ ፕሪቶሪያ ፈሪስ ባህል እንታይ ትኸውን ተለ ማለት እዞም ኣነ ህወሓት ይብሎምን ናይ ደብረጽዮን ጉጅለ ይዝብሎም ሰበር ዜና ሓደገኛ አዋጅ ህወሓት ብዕሊ ጸዲቁ ናብ ቢሮ ፍትሒ ተመሪሑ ቤት ምኽሪ ብሔራዊ ክልላዊ መንግስቲ ትግራይ አዋጅ ህልውናን ድሕነትን ህዝቢ ትግራይ አዋጅ ቁጥሪ 366 እዝባር 2018 ዓ.ም ብወግዒ ከም ዘጽደቆ ናብ ቤት ምኽሪ ፍትሒ ከም ዝመርሐ ኣብ ዝወጹ ሓበሬታታት ምርዳእታ ተኻኢሉ እቲ ገጽ 46 ዝሓዘ አዋጅ ካብ ዕለት 24 ወርሒ 9 2018 ዓ.ም ጀሚሩ ተፈጻምነት ከም ዝህልዎ እቲ ሰነድ ዘረድእ ኮይኑ ገሊኦም አንቀጻት ግን ንድሕሪት ተመሊሶም ካብ ጥቅምቲ 24 2013 ጀሚሮም ተፈጻሚ ክኾኑ ከም ዝወሰነ ተገሊጹ እዚ አዋጅ እዚ ብዕሊ ተፈሪሙ ናብ ስራሕ ከኣትን ከሎ ኣብ ውሽጣዊ ኣሰራርሓ እቲ ጉጅለ ሓያል ነቐፌታታት ኣስዒበሎም እቲ አዋጅ በፕሬዝዳንት ዶክተር ደብረጽዮን ገብረ ሚካኤል ወይ ድማ በአፈ ጉባኤ ወይዘሮ ኪሮስ ሓጎስ ተፈሪሙ ናብ ቢሮ ፍትሒ ኣብ ክንዲ ዝምራሕ ብምክትል አፈ ጉባኤ ወይዘሮ ምሕረት ተፈሪሙ ናብ ቢሮ ፍትሒ ተመሪሑ ይርከብ እዚ ኣሰራርሓ እዚ እቶም ላዕለዎት ሰበስልጣን ካብቲ አዋጅ ከስዕብ ዝኽእል ተሓታትነት ብምፍራሕ ሓላፍነት ንዘይሙሳድ ዝገበሩ ወድዩ ወይስ ውጽኢት ውሽጣዊ ሕንፍሽፍሽን ኣብ ኢትዮጵያ ናይ ኣሜሪካ ኣምባሳደር ኤርቪን ማሲንጋ ናብ ትግራይ ከገብሮ ዝነበረ ዑደት ንዘይተወሰነ እዋን ኣናውሕዎ ኣሎ እዚ ድማ ነቲ ኣብቲ ክልል ዘሎ ፖለቲካዊ ኩነታት ዝያዳ ዝሓላለኸ ከም ዝኾነን እቲ ዑደት ዝተናውሐሉ ቀንዲ ምኽንያት ካብ ህወሓት ዝርአ ዘሎ ተሪር ናይ ዕንቅፋት መርገፂ ተባሂሉ ኣሎ እቲ ውድብ ዝተወንዘፈ ስልጣኑን ምዕቃብን ጽልኡ ንኸይጠፍእ በመስጋእ ኣብ ትግራይ ሕጋዊ ግዝያዊ መንግስቲ የለን ናይ ጸጥታ ሓላፍነት ኣይንወስድን ብዝብል ማሲንጋ ምስ ሌተናል ጀነራል ታደሰ ወረደ ወዲ ወረደ ክራኸበ ከም ዝኸልከለውን ተፈሊጡ እዚ ድማ ምስ ማእኸላይ መንግስትን ምስቶም ሓደሽቲ ፖለቲካውን ተዋሳእትን ዝገበሩ ናይ ሰላምን ዘተን መስራሓት ንምድስካል ከም ዝኾነ እዩ ተገሊጹ ብዝኸፍአ መንገዲ ድማ እቲ ውድብ ብሽም ጽምዶ ተጠቒሙ ዳግማይ ናብ ኣዕናዊ ኩናት ንምእታው ዝገብሮ ዘሎ ምድላው ኣብ መወዳእታ ምዕራፍ ከም ዝበጽሐ ድማ ተገሊጹ ሰበር ዜና ንዝኾነ ይኹን ዋጋ ንምኽፋል ድልዋት ኢና ክብሉ አርሚ 50 አጠንቂቖም አርሚ 50 ንሰለስተ ዋርሕ ዝተወሰደ ናይ ኮማንዶ ወታደራዊ ፖለቲካዊ ስልጠናታት ብብቕዓት ብምዝዛም ሎሚ ስነ ስርዓት ምራቑ ኣሳሊጦመሎም ምስ ምረቓት ኣሳሲር ድማ ኣብ እዋናዊ ኩነታት ትግራይ ለኣላውነት ህዝብን ዘተኮረ 6 ነጥብታት ዝሓዘ ሓያል መግለፂ ቅዋም ኣውፅየሎም አርሚ 50 ኣብ ዘውፅእ መግለፂ ህዝቢ ትግራይ ኣብ ዝሓለፉ ዘመናት ዘጋጠምዎ ኩናት ዕንወትን ክድዓትን ፈተናታትን ብምምካት ታሪክ ዘይርስዖ መኸተ ከም ዘካየደ ኣዘኻኺሩ ህዝቢ ትግራይ ዘጋጠሞ ናይ ህልውና ሓደጋ ንምምካት ከቢድ ዋጋ ከም ዝኸፈለ ብምግላጽ ጸለእቲ ውዕሊ ፕሪቶሪያ ንምፍራስን ንህዝብና ንምጥፋእን ዝሰርሕዎ ዘለው ውዲት ንምምካት ምስ ህዝብናን ሰራዊትናን ብምዃን ህልውናና ንምርጋጽ ቃልና ኣቱ ኢሎም ህልውናና ንምርጋጽ ግዛታዊ መሬትና ንምምላስ ከምኡውን ዝተመዛበለ ህዝብና ናብ መረበቱ ንምምላስ ኣብ ዝግበር ኩሉ መርያዊ ቃልሲ ከም አርሚ 50 ዝኾነ ይኹን ዋጋ ንምኽፋል ድልዋት ምዃኖም ኣረጋጊጾም ነቶም ዝተፈጸመት ከዓታ ድሮን ጽንተትን ኩናትን ዘዘኻኸረ አርሚ 50 ነቶም ዋጋ ዝኸፈሉ ሰማዕታት ብምዝካር ቃል ሰማዕታት ከይጠልሙ ግዛታዊ መሬት ንምምላስን ህዝብና ናብ መሬቱ ንምምላስን ቃል ናይ ኤርትራውያን ፍሉይ ባህሪ ክነግረኩም ዶ ሓንቲ ማለት ካልእ ባሕት ኣነ ተዝፈልጥ ሓንቲ ክነግረኩም ካብ ማንም ሃገራት ብሄራት ማለት ፍሉይ ናይ ኤርትራውነት ብሕልፊ በቡን መዲን ወደባት ዝኾነ ኤርትራዊ ፍሉይ ባህሩ ሓንቲ ክነግረኩም ኣብ ዝኾነ ሃገር ካብ ትግራይ ካብ ኢትዮጵያ ጀሚርካ አዲስ አበባ እዚ ኩሉ ኢሮባታት ገለታት ዘፍልያ ሓደ ሰብ መንነቱ ኣይምልከተና ሃገሩ ይምልከተና ብሄሩ ኣይምልከተና ዝኾነ ፖሊስ ሒዞሞ እንተዳሪናዮ ሓበሻ ኮይኑ ተሪናዮ ስቂና ይንሓልፍና ሓወይ እንታይ ክንሕግዘካ ካባይ ትደልዮ ኣሎ ድዩ ወይ ነዲኻ ዶ ክነግረልካ ከይበልና ይንሓልፍና ወይ ተሰበይቲ ተሸጊራ ደኺማ ወይ ሓይማ ተሪና ስቂና ይንሓልፍና ሕልናና ፍጹም እዚ ኣይገብረልናኒ ሓደ ሰብ ሰረቕቲ ሕጂ ከቢቦሞ ኣብ ኤርትራ ፍለጥ እንስርቂ ግን
كم نأبنت ولا بتقرأ يكون أبزي سرقتهم وهي كثيرهم من ترينيا حوي ده هذا حندي قال لنا خمس مشلو إلنا حاجة بقى حبوا إنا نكونه أبتقرأ كده سرقت 10 تخيب بمخا أديتها تكونا أودات تكونوا قلعوا يكونوا اللي كده إتوبيا خد ولا قريبتك خوينو سرقي أبا الناس سرقك خلوا إتو قريبتك نرأيك السوق عد تعدو مزع حاميم كان ما يتأميخ نزات 6 وديكا رقص أبو لمحافظ نأيت راوجل أنا دي مرة أنا إنكو عيلة راوكم انتهى مسيرك أبسو خوان استوملو فقدا مايس سيبتو ما يتكلمني عفلت أنني هو قال ملا جازات أفينس حسو ليه قوينو كاتاتلن قدت أني حس مجلس حوي دحاني غايلين كان جاي لأدرس أفياتنا جازا نيراس جازات أفياتني ليش أم موبايلو تيم ممكنو غيرو تكعفت جازا وسيدني كال اسرحو غدي فودي ولا غلا تريسبكت غنا ايرتراونت قصلو بقى از ريسبكت زي ايرتراون قصلو مور